ሰላም፣ ከመይ ኣለኹም? ከመይ ቀኒኹም? ክቡራት ተኸታተልተይ፣ ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን መግረምትን ዘለዉ ነገራት ሒዘልኩም መፂአ ኣለኹ። ቅንጭብ ቅንጭብ ኣቢለ እቶም ዋና ሓሳብ ናባኹም ከብፅሕ እየ። ሕዚ ናብቲ ምድላውና ክሕልፈኩም፣ ሰናይ ምክትታል። ንኺድ ናብ ህልው ኩነታት። ኲናት ኣሎ ዝብል ፕሮፓጋንዳ ኣሻቒሉካ ዝቐነየ ድማ ቀጥታ ንባበይ ክነግረካ። ሓዝ። ኢንሳ ድማ ንኣብይ ተርጉምሉ። ክሳዱ ስጋብ ዝነቅጽ ቀኒኑ ከም ዝከታተለኒ ኣረጋጊጸ ኣለኹ። ኣብቲ ፈለማ ሬድዋን ሑሴን እንዳተጻረፈ፣ እንዳሰሓቖ ከም ዋዛ ክከታተልዎ ነይሮም ንስራሐይ። ኩነታት ጽምዶ ግብራዊ ምስ ኮኖምን ዘዝነደቕዎ እንዳፍረስኩሎም ክኸይድ ምስ ጀመርኩን ግና ከም ስርዓት እዚ ኢሳያስ ኢሉ ኢኽዎ ብዕቱብ ተኸታተልዎ ዝብል ቀጢን ትእዛዝ ወሪዱ ዝኽፈል ትርጅማን ተቖጺሩለይ ይርከብ። ስለዚ ኣነ ኣብ ኣራት ኪሎ ኣክቲቪስት ዘይኮንኩ ስራሕ ኮይነ ኣለኹ ማለት እዩ። እንቋዕ ሓጎሰና። ኣነ ዘቐምጦ ድማ እንሆ። እቲ ክውን ሓቂ ኣብይ ንግዳማዊ ኲናት ከካይደሉ ዝኽእል ቁመና የብሉን። እንተፈተነ ድማ ሓንሳብን ንሓዋሩን እዛ ብጽውጽዋያዊ ታሪኽ ትልኽ ክትብል ዝጸንሐት ኢትዮጵያ ተማሊእዋ ክቕበር እዩ። ወደሓንኩም፣ ኲናት የለን። እዚ ባሕሪ ኣይድፈርን እዩ፣ ዋርዲኡ እናሃልኩም ትብል ስእሊ ክጋብዘኩም። ሰብ ኣለፍቲ ፊልሞ፣ ሰብ ኣለፍቲ ኣፍ፣ ካብ ገሃነም ኣውፂኡ ዘእተወኪ ገነት። ክሳብ ስጥመኪ ጥዑም ዝቐበፀ፣ ንስኺ ክትለምዒ ንሱ ዝነቐፀ፣ ንስኺ ክትነብሪ ምንባር ዝሓደጎ፣ ኣንጭዋ ቀቲሉ ዘድሓነ። ዓወት ንሓፋሽ! እስኪ እንታይ እዮም ከ ዝብሉ ብዛዕባ ኲናት ርኢና ናብ ናትና ንባብ ክንኣቱ። ብዝብልዎ ንጀምር። ሓደ፣ ብናይ በዓል ጻድቃንን ጌታቸውን ካብ ህወሓት ብዝተገምዐ ሰራዊት ዝርከቦም ተቓወምቲ ኤርትራን ጌርካ ኣኻኺብካ ብትግራይ ብዛላምበሳ ብሱዳን ብኦም መሓጀር። ክልተ፣ ካልኣይ ገጽ ኤርትራ ዓሰብ ብድሮን ቀጥቂጥካ ቃዛ ትቕይራ። ሽዑ ኣብኡ ከይተዓገትካ ንኣስመራ ቀጺልካ መንግስቲ ትቕይር። ሰለስተ፣ ብኣልማማ ንኤርትራን ትግራይን ምህራም። ኣርባዕተ፣ ኲናት ኣሎ እንዳበልካ ቅልውላው ብምፍጣር ኣብ ሰንፈላል ከም ዝነብሩ ምግባር። እዚ ንመኣስ መስለኩም? እዚ ብታሪኽ ምዕቡል ውግኣት ዓለም ተሰሚዑ ብዘይፈልጥ መዓልቲ ነጊሩ ንዋጋእ ዝብል ቆልዓ ኣብዚ ወርሒ እዚ መወዳእታ መስከረም ዕለት 20 ብግእዝ ብኣና ጽባሕ ሰሉስ፣ ብኣና ጽባሕ ሰሉስ ማለት እዩ። ቆልዓ በሻሻ ውግእ ክጅምር እየ ምስ ምባሉ፣ ህወሓት ድማ ኣብ ዝገበርዎ ዕጹው ኣኼባ ኣብ ኣርባዕተ ነጥብታት ዘትዮም ነይሮም። እተን ነጥብታት ዘተኩርኦ ርኢና ንመለስ። ሓደ፣ ኲናት ብትግራይ እንተጀሚሩ ከመይ ንግበር፣ ከመይ ተዳሊና ኣለና? ክልተ፣ ኲናት ብኤርትራ እንተጀሚሩኸ ተራና እንታይ እዩ? ሰለስተ፣ ንኽልቴና ኤርትራን ትግራይን ብሓንሳብ ናይ ምህራም መደብ እውን ኣሎ። ኣብዚኸ ብኸመይ ሓቢርና ንሰርሕ? ራብዓይን ናይ መወዳእታን፣ ንኽልቴና ከምዚ ዝገብሮ ዘሎ ብፖለቲካን ፕሮፓጋንዳን ጥራይ ናይ ምድኻም ስትራተጂ ክኽተል፣ ነዚኸ ብኸመይ ተዳሊናሉ ኣለና ዝብል እዩ። ኣገናዕ ህወሓት። ብወገን ኤርትራኸ እንታይ ይበሃል ኣሎ? ትግራይ፣ እታ ብህወሓት ትምራሕ ዘላ ትግራይ እንተተተንኪፋ፣ ህልው ኩነታት ኢትዮጵያ ብቕጽበት ክቕየር እዩ። ስቕ ኢልና ግምታትና ነቐምጥ። ሓደ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ባሕርን ዓሰብን ከምቲ ሕጂ ሒዞም ኣብዚ ከባቢ እዚ ዓቢ ኲናት ክንውልዕ ኢና። ስለዚ እቶም ኣልያንስ ጌርኩም ዘለኹም ሓይልታት ድማ ንሕና ማይና ታሽሙ ጌርና ኣለና፣ ገለ ተጌርኩም እዚ ክንገብር ኢና ዝዓይነቱ ናይ ትሕጃ ኲናት እዩ ጸኒሑ። ብዓብዩ ኲናት ኣይነበረን ኣይንብልን ኢና። ኲናት ብዙሕ ዓይነት እዩ። ኣብ ሚድያ ኲናት ነይሩ፣ ፕሮፓጋንዳ ማለት እየ። መዓት ኲናት እዩ ክካየድ ቀንዩ። እዚ ዝረኣኹሞ ሓደ ዓመት፣ ብፍላይ ኣብዚ 6፣ 5 ወርሒ፣ 4 ወርሒ ዓቢ ኲናት እዩ ክካየድ ጸኒሑ። ኣብዚ ኲናት እዚ ጥይት ምትኳስ ጥራይ ኣይኮንናን ክንጽበዮ ዝግባኣና። Without any bullet ግን ኲናት ክካየድ ጸኒሑ። ኣብዚ ኲናት እዚ መን ተዓዊታ ወጺኣ ተኢልኩምኒ፣ ኤርትራ እያ ተዓዊታ ወጺኣ። ኣንቶይ ምስ ሓደ ሓውና ንዛረብ ነርና ብዛዕባ ስቕታ ናይ መንግስቲ ኤርትራስ እንታይ ማለት እዩ? ሓደ ሰብ በሊዑ በሊዑ ስሒቕ ይብል እዩ። መንግስቲ ኤርትራ ግን ሒቕ ኣይብልን እዩ። እንታይ እዩ ጸገሙ? ገለ ኢለ ምስ ሓተትክዎ፣ እቲ ቀዳማይ ናይ መንግስቲ ኤርትራ ንጸላእቱ ናይ መቕተሊ፣ ናይ ህዝባዊ ግንባር ንጸላእቱ ናይ መቕተሊ ብረት ንብሎ፣ መቕተሊ ብረትሲ ስቕታ እዩ። ሕጂ by any means ንስቕታ ግለጸለይ ክትብሎ ንሓደ ሰብ ንመን እዩ ደጨንቆ? እቲ ስቕ ኢሉ ዘሎ ዓቕሙ ፈልጥ እዩ፣ እንታይ ይግበር ከም ዘሎ ፈልጥ እዩ፣ ናበይ ኣንፈት ይኸይድ ዘሎ ፈልጥ እዩ። እቲ ስቕ ተባሂሉ ዘሎ ኣካል እዩ ዝጭነቕ። እንታይ ይግበር ኣሎ፣ እንታይ ይሕሰብ ኣሎ፣ ምስ መን ኮኔክሽን ይግበር ኣሎ፣ እንታይ ተኣሊሙ፣ እንታይ ተጭሎ ዘይፈልጥ ንሱ እዩ። ስለዚ መራሕቲ ኢትዮጵያ ኣብ ጭንቀት እዮም ጸኒሖም። ኤርትራ ንግሆ ንግሆ ጀነራል ገመቹ፣ ጀነራል ጁላ፣ ጀነራል ሙሩኽ፣ ጀነራል እሱር፣ ጀነራል ጃጃው ኩሉ መመፂኡ ክዛረብ ከሎ መንግስቲ ኤርትራ ኣብ ቴሌቪዥን መፂኡ ከምዚ ኢሉና ጀነራል ኢሉስ ኣይዛረብን እዩ። እዚ ናይ ተናዒቐ ስምዒት እውን ኣሕዲርሎም እዩ ነቶም ፀላእትና። ናይ ተናዒቕና ስምዒት እዩ። ሪኢኹሞም ኢኹም እቶም ሓላፍነት ዘይስምዖም ኮራኹር ናይ ዩቱብ መፂኦም 3 ሚልዮን የማይሞላ ህዝብ እንዴት ለ120 ሚልዮን እንደዚህ ገለመለ ዓይነት ናብ ምባል ከይዶም። ብጣዕሚ እቲ ኣካይዳ ናይ ህዝባዊ ግንባር ስቕታ እንታይ እዩ? ብቀዳማይ ደረጃ ንፀላኢኻ ምቕታል ማለት እዩ። ሓደ ሓውና ኣሎ፣ እሱ እዩ ዓንተወይ ንዛረብ ነርና። ፅቡቅ ገይሩ ኤክስፕሌን ገይሩ ሓቁ እዩ። ምክንያቱ ስቕታስ እንታይ ይገብር ከም ዘሎ ፀላኢኻ ኣይትፈልጥን። ይኣልመልካ ድዩ ዘሎ፣ ንዒቑካ ድዩ ስቕ ኢሉካ፣ ሸለል ድዩ ኢሉካ ትፈልጦ ነገር የለን። ስለዚ ክትፈልጥ ከዓ ክትጉትኩቶ ኣለካ፣ ትቁንጥዎ፣ ክትቁንጥዎ ማለት ሲ ተተዛረበ ማለት እዩ። ዝረኣናይ 5 ዓመት፣ 5 ወርሒ ሽንሱ ይካየድ ፀኒሑ። እዚ ኩናት እዩ ንባዕሉ። ትግራዋይ እኮ ብፍላይ ምስዚ ሕጂ ንገብሮ ዘለና ኣሕዋት ኢና እኮ። ብትኽክል ከኣ ኣሕዋት ኢና። ብገለ ፖለቲካዊ ጸገማት ተባኢስና ነርና። ሕጂ ግን ኣብ ጽቡቕ ሃዋሁ ኣለና። እስኻ ከኣ ነዚ ጽቡቕ ሃዋሁ ተሓወሶ። ኤርትራዊ ኩን ኣይኮንኩን ድብለካ ኣለኹ፣ ኤርትራዊ ኣይኮንካን። ግን ተሓወሶ፣ ኩላህና ንሕወሶ ኮይና ዘለና። ሰላም ትጸልእ የብልና ንዓና። ኣብቲ ግዜ ጦርነት፣ ጦርነት ነይሩ፣ ውግእ ነይሩ። እወ። ሕጂ ግን ሰላም ድብል ጻውዒት ምስ መጸ ከኣ ኩላህና ኣቲነ። ነዚ ሕንፍሽፍሽ ከተእቱ ኢልካ ኣይትጽዓር። በላዒ ሳዕሪ ነዚ ሕንፍሽፍሽ ከተእትወሉ ይትጽዓር። ኣብ ዓዲግራት ኮይነ መታኾሲ ክደሊ እየ ትብል ነርካ። ዓዲግራት ከኣ ንፍቕሪ ኢና ንደሊ ምስ ኤርትራ ምስ በለትካ እሞ ዓፋር ክኸይድ ክልል ዓፋር። ናይ መን ደናቑር ኢኹም? ሕጂ ትግራዋይ ሃለቃ ተይሉስ፣ guess what? ክንደይ መራሕቲ ኣለዉ? መራሕቲ ናይ ህግደፍ ክንደይ ኣለዉ ተጋሩ? ንሃለቃ ይኩን ከጥርፍ፣ ነቶም መራሕቲ ክብሎም ዘለኻስ ንዖም ትጸርፎም ኣለኻ፣ ተዋርዶም ኣለኻ። ንሕና እኮ ደቀባት ክንብል ከለና፣ ንምንታይ ኣኩ ትብሉ ኣለኹም? ገለ መለ እኮ ነቶም መራሕትኻ ንዖም ትጸርፍ ኣለኻ። ኩሎም። ብጀካ እቶም ውሑዳት ክንደይ ኣለዉ? ክንደይ ኣለዉ? ተጋሩ። ንዖም ኢኻ ትጸርፎም ዘለኻ፣ ወዲ ሓወቦይ። ኣለካ። ሕጂ እሶም ተሰሚዖምኻ፣ እዚ እኮ ትግራዋይ ኣይትብለን ከላ፣ እሶም ተሰሚዖምኻ፣ እንታይ ይስምዖም ሕሰብ። ተጋሩ፣ ሓለፍትኻስ ተጋሩ እዮም። ኣለዉ፣ ኣብቲ ላዕሊ ኣለዉ። I wish፣ I wish ብለኩም ኣለኹ። I wish ንእሽተይ ነገር ተዝህልዎ ናይ ትግራይ ኣፍ ልበይ ነፊሐ ምተብተብኩኹም ነይረ። ነዚ ጽምዶስ ኣነ መራሕኩ፣ ባዕለይ መራሕኩ። ባዕለይ መራሕኩ። የሕፍረኩም እዩ። ካብ ነብሶም ክትሕብኡ በስማትኩም እዩ ሰብ ትጽውዑ። ጃጆት እዩ። ፈራሕ። እቲ ኣለቃ ቅድሚ ጅግና ጅግና ትብሎ ነይርኩም። ጅግና ወዲ ኣለቃ በዓል መትከል፣ መትከል ከም ኢሳያስ ኣለቃ ደገፍ ስርዓት ኮይኖም ቦይን ወፂዋ ትብሎ ነይርኩም። ካብዚኣ ትኸፍእ ውርደት የላ። ብፍላይ ተጋሩ ኢልኩም ትጸርፍዎም፣ ንኣለቃ ኣይኮንካ፣ ነቶም ካልእ ኣይኮንኩም፣ ነቶም መራሕትኻ ኢኻ ትጸርፎም ዘለኻ። ክንደይ መራሕቲ ትግራዋይ ኢልካ ክትጸርፍ ከለኻ ፈጥፈጥ ዝብሉ ኣለዉ። ፈጥፈጥ። ኣስተውዕሉ። ብዓብዪ ተጸሚድኩም ዘለኹም ትግራዋይ ይበሉ፣ ተጸሚድኩም ዘለኹም ምስ ተጋሩ። ኣንቱም ለኻበት። ተጸሚድኩም ዘለኹም ምስ ተጋሩ እዮም። ተጋሩ እዮም እንዳበልኩም ኣይትበሉ። ተጸሚድኩም ዘለኹም ምስ ተጋሩ እዮም። ኣንቱም መትከል ኣሎ። ሕሱራት። ከዳዕ። ስዋእት ዝጠልሙ። ቆልዑት ዝጠልሙ። መትከል ኣልቦ። ተፈንፊንኩም። ውሩዳት። ለኻብጥ። ተደሚርና ኢና፣ ሓደ ኮይንና ኢና ትብሉ ነርኩም። ሕጂ ንዖም ቅይር ኢልኩም ካብ እዚ ተጸሚድና ኢና፣ ሓደ ኮይንና ኢና ትብሉ ኣለኹም። መትከል ኣልቦ። ሕጂ እስኹም ትጸርፍዎ፣ እስኹም ዳውን ትገብርዎ ሰብ የለን። ኣብዛ ዱንያ፣ ኣብዛ ንነብረላ ዘለና ኣብ ዱንያ ትብለኩም ኣሎ። እስኹም ተዋርድዎ፣ እሱ ዘዋርደኩም እምበር እስኹም ተዋርድዎ ሰብ የለን። ሰብ ዝፍንፍነኩም እምበር ሰብ ትፍንፍንዎ የለን። ናይ ብሓቂ የለኩም ዘለኹ። እስኹም መትከል ኣልቦ እዩ። ክትጽመዱን ክትከድዑን ግዜ ዘይወሰድኩም። ስዋኣት ከይተረድኡ ትኸድዑ። ገርሆ ከይነቀው። ኣዴታቶም ከይተረድኣ፣ ኣዴታቶም ከይተረድኣ፣ ከብደን ሓቒፈን ከለዋ ኣዴታቶም ስለ ስዋኣት ትኸድዑ። እዞም 33 ዙር 52 ዓዲ ብጭቑር ማይ ይፀሩ። የሕይኩም ይትመ። ከዳዕ። ጠላማት። ትማሊ ዝበልኩሞ ሎሚ ክትክሕድዎ ዘይትሓፍሩ። ዓለም ዘሰካሕኹም ከዳዓት። ተመሳሰልቲ። እቲ ፅቡቅ ነገር ዋላ ተጋሩ ይፈትውኹም። ዋላ እቶም ተጋሩ ስብለኩም ኣሎ። ዋላ እቶም ተጋሩ ኣይኣምንኹን እዮም። They don't like you። 1.5 ሚልዮን ከፊሎም እዮም ሰባት። ስድራ ከፊሎም። ፈትኹም መሲልኩም? ከዳዓት ምዃንኩም ፈትዉ። ተደሚርና ክትብሉ ከለኹም እሶም ከዓ እንታይ ይብሉ ነይሮም? ትግራይ ትዕወት እንዳበሉ ይፋለጡ እዮም። ኣብዚኣ ሒዞም ኣለሎም ከምዛ ነኺስና ዘለና። ገኖ ዳኒ። ከዳዓት ስለ ዝኾንኩም ትማሊ ምስ ኣምሓራ፣ ሎሚ ምስ ተጋሩ፣ ፅባሕ ከዓ ምስ ኦሮሞ ክትከዱ ኢኹም፣ ድሕሪኡ ምስ ሱዳን ክትከዱ ኢኹም። ክትመሳሰሉ ግዜኹም ክሓልፍ። እዛ ንነብረላ ዘለና ዓለም ናይ ባዕልኹም ኣተሓሳስባ ገርኩም ከይነበርኩምላ ክትፅንቀቕ። ብሓሶት ዕድሜኹም ክሓልፍ እዩ። ብልኽብጥና ዕድሜኹም ክሓልፍ እዩ። ህዝቢ ኤርትራ ሃይ ይዕዘብ እዩ ዘሎ። ኣይትስሕንዋ። እንታይ እዮም ዝገብሩ ዘሎ እዩ ዘሎ። ሕጂ ነቲኣ ምስሊ ህግደፍ፣ ነታ ጆቶኒ፣ ነታ ከልባ ዓረብ ምስሊ ህግደፍ እዮም ተዋላዊላ እያ ትኣቱ። ብታሕቲ ሰኣሉኒ እያ ትብል፣ ከምዚ ተዋላዊላ እያ ትኣቱ። እዚ ከዓ ምስሊ እንታይ? ምስሊ ናይ ንሃና፣ ናይ ህዝብና ምስሊ ደሪእና ዘሎ? I don't know፣ ክርዳእኒ ይከኣለን፣ ግን ብጣዕሚ እዩ ዘሕዝን። ሼም እዩ፣ ሼም፣ ሼም፣ ሼም። እዚ ዝኾነ ትግራዋይ እንድሕር ክትብሉ ተሃሊኹም፣ ዝኾነ ሰብ ክትፀርፍዎ ኣምሓራይ ክትብልዎ ተሃሊኹም፣ ሓለፍትኹም ኣብኡ ኣለዉ፣ ኣምሓሩ ኣለዉ፣ ተጋሩ ኣለዉ። እኮ እዩ፣ ኣበይ ኣሎ? ደሓን፣ ቀፅል ጥራይ፣ ቀፅል ጥራይ ማዕበል። ኣነ ዝገርመኒ ግን፣ እቲ ዝገርመኩም ንማዕበል ኣነ ህግደፍ እየ ኢሉ ሓሶት ክዛረብ ከሎ፣ 70,000፣ 60,000 ዝሰምዖ ዝነበረ፣ ሎሚ 7,000፣ 6,000 ሰብ ዝሰምዖ ኣሎ ቪድዮታት። ገሪምኒ። እቲ ህዝብና ስጋዕ ክንደይ ካብ ሓቂ ሪሕዉ ኣብ ሓሶት ይነብር ከም ዘሎ፣ እዚ ሰብ እዚ ሓቂ ክዛረብ ምስ ጀመረ፣ እቶም ሰማዕቲ ሃዲሞም ኩሎም። ህዝብና ባጋ ሓሶት ምስማዕ ለሚዱ፣ ናብ በዓል ጸሎሎ ማዳ፣ ናብ በዓል መን ኢኻ ትብሎ፣ ናብ በዓል እዚ ጆርጆ ገለ፣ እንታይ ኣለዎ ሓሶት? እዚ ሰብ እዚ ሕጂ ኣነ ዘደንግጸኒ፣ ሓቂ ክዛረብ ምስ ጀመረ፣ ሃዲሞም፣ ነፊሮም ኩሎም። ካብ 70,000 ናብ 7,000 ወሪዱ። ሕጂ ዝዛረቦ ዘሎ ግን ሓቂ እዩ። ቀደም ዝዛረቦ ነገር ሓሶት እዩ። ኣብ ሓሶት ዝለመደ ሕብረተሰብ ርእዩ። ሓቂ ክዛረብ ምስ ጀመረ ነፊሮም፣ በቃ ነፊሮም። ኣይንርእየካን ኣይንሰምዓካን። ስጋዕ ክንደይ ለኽባጥ ሕብረተሰብ ተፈጢሩ ኣሎ ኣብቲ እንዳ ህግደፍ። ሓቂ ምስማዕ በቃ ቀጨውጨው ከምዚ ኣብ እዝኖም ተቆልዋ ዓተር ዘእተኻሎም በቃ ህድማ፣ ህድማ፣ ህድማ። የደንግጸኒ ኣነ። ከምዚ ነበረ። 60,000፣ 70,000፣ ወረ በዓል ወዲ ጣባ ክመጽእ ከለዎስ 150,000፣ 140,000 ዝርእዮ ቤት ነይሩ። ሕጂ 7,000 እኳ ስለምንታይ መስለኩም? እቲ ህዝቢ ርእይዎ። ሕጂ ዝዛረቦ ዘሎ እዩ እምበር ክስማዕ ዝግብኦ ዝያዳ። ሕጂ ሓቂ ዝዛረብ ኣሎ፣ ቀደም ግን ሓሶት ይዛረብ ነይሩ። ሓሶት እዩ፣ ኤርትራ ኣይትደራደርን ተባሂሉ። ኤርትራ ምስ ኢትዮጵያ ንመደዳደር እያ ዝብሉ ጸብጻባት ሓሶት እዩ ኢሉ ኣብ ኢትዮጵያ ኤምባሲ ኤርትራ ዋና ጸሓፊ ዝኾኑ ቢንያም በርሀ ኣብ ኤክስ ገጾም ኣብ ጸሓፍዎ ጽሑፍ፣ ኤርትራ ምስ ዝኾነ ይኹን ሃገር ኣብ ናይ ባዕላ ዝኾኑ ግዝኣታት መሬት፣ ሰማያ፣ ባሕራ ኣይትደራደርን፣ ንኸዚ ጥራሕ ዘይኮነስ ንሚልዮን ዓመታት ኣይትደራደርን ኢሉ እዩ ቢንያም በርሀ ኣብ ኤክስ ገጹ ፌክ ኒውስ ኢሉ ኣብ ዘርግሖ ሓበሬታ። እውን ሎማዓንቲ ዝነበረና ምድላው ኣብዚ ዛዚምና ኣለና። እዚ ምድላው ከም ዝተመቸወኩም ኣይጠራጠርን እሞ ኩላትኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ቻው።